سلام زخبركا تخطتالي إذا فيديو عبد الشانل حدش تخونكا سبسكرايب بمقبار نزي فيديو خانا بكل خبز احمتان لايك بمهاب نام مغرب كان عرق تخان حفشاوي ناب زقابير زود اليوم سبات ويدما نام مخر زود اليوم عبيت زود اليوم سبات شرب الله أبي هاجر كوين كان إذا تحسو تكاتتل على خادمة أبوتا خمنت كده فلي نجزابير أب كل تجبرو قدمه ورودي لو ما حدا مستير كنجرك عملت يالله بزعبات عبي مستير هو مستير توب بليونيرات مستير توم لعلو تحاف لفت كوبانياتات كنجرك عملت يالله دلو ديخا حت مستير كم زي زبل كرم زخونة مقبار كان نجزابير أب كرميت سرعيو أو زلو باللي جاد ما خرأي كاي إذا مستير كم صناعتات كنتات نجري عبي كاب تكنولوجيا عبي كابنا يونيفرسيتي دغري عبي ولا كاب AI وني عبي هو كده جمال كاي كاب AI وني عبي ولدوي لومي سلمنتاي زي أبي هوتي كاب استمهاركم زعبي مستير مخانو خجلت الكاف قدلي أبز عالم الله خبز بحالو بزحات بقعد زلوهم سبات كراخب كي إلى اللخو مالت دكتورات PhD ماسترز ديجري كمبيوتر ساينس سبورتنياتات ولا تمارمرت سنفلتت كي ترف رخيب اللخو أي تأمنن قال خبعتهم جينا أبي هوتهم زخونة كم زقول لهم يسمعومي أقول زخونة فلتت لهم جنا نبي كم زقوا عزم أزنو ما يفلتون كل خرطاتي هوت لهم جنا كومباسي بقولهم اتنساتهم كم زسانوا زسمعون كومباسي وترما إجزابيري أب كل تجبرون إجزابير كتقطوا خلخا انتي كم زخون تفلت كل وسانة تاتكا كابر إسخات رايزي كونس كابل بخاخ توصل تجمر زخونة الجوريزم كبوت حزي كألنا يمرد بقعة تركب زخونة نجر كهبك زي كأل سلام تركب أود كأتك حيلي أو عود كرمة تحت الناس معك أب تسر حلو كل جزء نجزابير مقدام مالت إتي ممهر تحد جويت عري فقارص مالت هيكونن انتي دا كل توهب تخا كألتك عدلك كاب كباخن لعلى الزخونة عبي حيل خمس متس مئمان مالتي نقول له تقاطعوا مفتان تحد جمو أبت مسرح كتأمن تجمر سلازي قدمي بلان موصاخه قدمي فرياتك مزرغحخه قدمي أبت سرح مملكاتك وي قدمي ريسك موسادك نغزابير اقدم مخنياتو هيوتك مس علامه مس كبرتات مس زلعلماو نجر مستتححزو كل نجر ترغون كيبكا جمر اتناي حق ناي بليونيرات تحساسبا نسيو اتناي حق ناي عوتات تحساسبا ونسيو سلازي خوني بزي قل قدم خونت نغزابير كل غزي قدم زبلكا زلكم حدا نجر كحتى كاسك قدم تليفونكا تشارج مغباركا انتي خاطري حيلي الكتريك حقي قدم غزا مهناصكا انتي يدليكا سرت حقي قدمناي طفر مخاركاخه انتي يدليكا منالبات كمناي طفر تمارامر تفقد يدليكا حقي اب هيوت كل نجر بمنጭን بكونكشنن انفتي زجمر سلازي اب هيوتناي بحق خطعوت تدليخا ገንዘብ ጥራይ ንምርካብ ዘይኮነስ ሰላም ሓጎስ ዕላማን ጽልዋን ክህልወካ ምስቲ ምንጭ ክትራኸብ ኣለካ እቲ ምንጭ ድማ እግዚአብሔር ሓቅን ምዝራብ ኣነ ንእሽቶ ከለኹ ብእግዚአብሔር ኣያምን ነይረ ብጻዕሪ ብዲሲፕሊን ብትካል ዓሊባባ ከምኡውን ብምግቢ ጥራይ ዝኣምን ነይረ ኣብ ምግቢ ብስነ ስርዓት ዝኣምን ነይረ ኩሉ መዓልቲ ብዛዕባ ሃብትን ምግብን ጥራይ ዝሓስብ ነይረ ፈተና ምእተዊ ዩኒቨርሲቲ ክልተ ግዜ ምስ ወደቕኩ ብድሕሪኡ ኣብ ናይ ስራሕ ቃለ መጠይቕ ምስ ወደቕኩ ብተወሳኺ እውን ስራሕ ካብ KFC ምስተነፀኩ ሽዑ ምናልባት ካብ ኣምላኽ ሓገዝ የድልየኒ ይኸውን ኢለ ብዛዕባ እግዚአብሔር ክሓስብ ጀመርኩ ወላ እኳ ሓላፊ KFC ኣባይ እምነታይ እምበሮ እግዚአብሔር ግን ነይርዎ እምበር ተሓቂ እዩ ኣብ ኩሉ ዝገብሮ ንእግዚአብሔር ክቐድም ጀመርኩ ኩሉ ነገራት ትርጉም ክህብ ጀሚሩ ህይወተይ ብደገ ጥራይ ዘይኮነስ ብውሽጢ እውን ክትልወጥ ጀሚራ ዘገርሚ ኣብ ህይወት ኩሉ ነገር ጽቡቕ ክኸይድ ከሎ نجزابير نرسعه بس ودقنا جن صلوت نجمر أملاخي نزفتنا زخالفون تحجز كاني دقي من عخام ذكر أيكو قارص إنيه ويكال إلكا تمحس أنك ألتأتو دحري تفتنا وي
እትውደው ተሓልፎሞ ንጽባሒቱ እንደገና ንእግዚአብሔር ትርስዖ ከማንበሳ ክትሕንሕን ትውዕል አሊባባ ክጅምር ከለኹ ኣብ ቤት ጽሕፈት 18 ሰባት ጥራይና ነርና ገንዘብ ኣይነበረናን ብራንድ ኣይነበረናን ናይ ቢዝነስ ተሞክሮ እውን ኣይነበረናን እንታይ ዳ ነርና እምነት ነርና ካብ ርእስና ንላዕሊ ዝኾነ ዓቢ ፍጹም ሓይሊ እግዚአብሔር ንኣምን ነርና ሎሙ ድማ ንዓኻ ነግረካ ኣለኹ እምነት መንፈሳዊ ነገር እዩ ክትሪኦ ክድህስሶ ይትኽእልን ግን ክስምዐካ ክእል እዩ ዓለም ብምልእታ ኣይፋልን ክትብለካ ኸላ ንዓኻ ንቕድሚት ዝደፍኣካ ናይ እግዚአብሔር ጽልዋ ንሱ እዩ ብዙሓት ሰባት ኩሉ ግዜ ንግሆ ይባራበሩ እሞ እቲ ቀዳማይ ዝፍትሽዎ ነገር ቴሌፎን እዩ ኢንስታግራም ቲክቶክ ዋትሳፕ ክሪኡ ኣብ ድቃሶም ኣርፊዶም ድሕሪኡ ናብ ጎደና ምስ ወፁ ካልእ ሰብ ላምቦርጂኒ መኪና ክዝውር ምስ ረኣይዎ ብሃንደበት ጸቕጢ ይስምዖም ህይወቶም ዕጋበት ይስእንሉ ዓርከይ ወዲ 23 ዓመት ኮይኑ ድሮ ክልተ ገዛ ገዚኡ ኣሎ ግና ኣብ ዓራት ደቂሱ ቴሌፎን ስኩረል እንዳገበረ ስለ ዘርፈደ ይኮነን ኣብ ኩሉ ዝገብሮ ንእግዚአብሔር ኣቐዲሙ ስለ ዝሰርሕን ዝተማሃረን እዩ ወገነይ ስምዓኒ ካብ ድቃስካ ትንስእ ምስ በልካ ቴሌፎንካ እንዳፈተሽካ ኣብ ዓለም እንታይ ይኸውን ከም ዘሎ ቅድሚ ምክትታልካ ምስትና ዓለም ዝፈጠረ ተራኸብ መዓልትኻ ብጸሎት እምበር ብጸቕጢ ትጀምሮ ምኽንያቱ ቅድሚ ምስ እግዚአብሔር ክትዛረብ ከለኻ ንሱ ጉዕዞኻ ፍሉይ ምዃኑ ኣብ ህይወት ከም ዘይደንጉኻ ንድሕሪት ከም ዘይተረፍካ ለካ ዓብቱ ንሱ ክትኮነሉ ዝደልየካ ቦታ ከም ዘለኻ የዘኻኽረካ እዩ ሕጂ ሓደ ረዚን ሕቶ ክሓተካ ፍቐደለይ ቅድሚ ምልላስካ ተጠንቂቕካ ሕሰብ እቲ ሕቶ ምስ ኩሉ ዝፈልጥ መጻኢ ክርኢ ዝኽእል ፈጺሙ ጌጋ ዘይገብር ፈጺሙ ዘይሒሱ ቃል ኪዳኑ ዘይዓጽፍ ከምኡውን ዓለም ከም ዘለዋ ምስ ዝውንን ሓደ ኣካል ሓቢርካ ክትሰርሕ ዕድል እንተትረክብ እዎ ምበልካ ዶ ወይስ ኖኖ ርግጸኛ እዎ ምስ በልካኒ ምናልባት ኣበይ ኣሎ ትዕድል ኢልካ ምጨደርካ ነርካ እምበር ንሱ እቲ ሓደ እግዚአብሔር እዩ እወ እግዚአብሔር እቲ ዝበለጸ ናይ ቢዝነስ መሻርክቲ እዩ ናይ ቢዝነስ ካርዳ የድልዮን እዩ ወላ ናይ ስራሕ ተሞክሮ የድልዮን እዩ ኩሉ ተግባሩ እንታ ኣበር የብሉ ምስክርነቱ ድማ ፍጹም እዩ እዚ እውን ፍለጥ ዝኾነ ሚእታዊት ቀረጻ ይሓተካኒ ካብ ተርፍኻ ይወስድን ኣብ ጸጋኻ ወለደ ይሓትትን ንሱ ዝበሎ ጥራይ እሞኑኒ ተኣዘዙኒ ቃለ የኽብሩ እዩ እቲ ውዕል እዚ እዩ ቀሊልን ሓያልን እምነት ጥራይ እምበር ዝተሓላለኸ ውዕለት ሕቡእ ዓንቀጽ የለን ሕጂ ሓደ ነገር ክነግረካ ብመንገዲ እግዚአብሔር ቢዝነስ ክትሰርሕ ከለኻ ናይ ትካልካ ባህሊ ኣብ ቅንዕና ክህነጽ ከሎ ወሳነታትካ ብዕላማ ክምራሕ ከሎ ሽቶታትካ ካብ ገንዘብ ንላዕሊ ክኸውን ከሎ ከምቶም መዋዳድርትኻ ቁልጡፍ ዕብየት ዘይክተርኢ ትኽእል ትኸውን ብሓንቲ ለይቲ ኣብ ሶሻል ሚድያ ቫይራል ኣይክትኮንን ትኸውን ኣብ ውሽጢ 6 ወርሒ ወይ ኣብ ዓመት እቲ ዝመጽእ ዓቢ ሰብ ኣይክትከውን ትኸውን እመነኒ ግን ሓያል ኮይንካ ክትዓቢ ኢኻ ቁስን ኮይንካ ህይወትካ ክትመርሕ ኢኻ ዱልዱል ኮይንካ ክትዓቢ ኢኻ ኣብ ለይቲ ድማ ልዋም ዝመልኦ ድቃስ ክትድቅስ ኢኻ ምኽንያቱ መሰረትካ ኣብ ናይ ዕዳጋ ኩነታት ወይ ኣብ ገንዘብ ጥራይ ዘይኮነስ ኣብ ሓቂ ስለ ዝኾነ ኣብ እግዚአብሔር ስለ ዝኾነ ኩሉ ግዜ ኣብ ዝገብሮ እግዚአብሔር ዘቐድም ሰብ ፈጺሙ ይወድቕን እዩ ምኽንያቱ ማዕበል ክመጽእ ከሎ ንሱ በቲ ዘይሕሱ ኣእዳው ደጊፉ ስለ ዘትርፈካ ስለዚ ንእግዚአብሔር ናብ ስራሕኻ ጥራይ ኣይተዓድሞ ንዑ ናይ ህይወትካ ሓለቓ ግበሮ እሞ እንታይ ከም ዝኸውን ተዓዘብ ኣብ መጀመርታ ናይ ዓሊባባ ሓደ መዓልቲ ይዝከረኒ ምስ ሓደ ዓብዪ ዋፋሪ ኢንቨስተር ክራኸብ ነይርኒ ሽዑ ኣዝየ ተረቢሸ ነይረ ናይ እንግሊዝኛ ቋንቋ ጽቡቕ ኣይመለኸን ነይረ ዘቕርቦ ጽሑፍ ሰልቻው ነይሩ ጋንታይ ድማ ካብ ናይ ኮሌጅ መደቀሲ ክፍሊ ዝመጹ ተራ ተምሃሮ እዮም ነይሮም ስለዚ ናብ እግዚአብሔር ደጋጊመ ጸለኹ ኣምላኸይ በጃኻ ከም ዓሻኸ ይረአ ሕግዘኒ በጃኻ ዝኣውፋሪ ኣብ ልዕለይ ራእ ክህልዎ ሓግዞ በጃኻ ዘይረብሕ ከይዛረብ ሓግዘኒ ለጸልየ ብድሕሪኡ ናብ ቤት ጽሕፈቱ ኣተኹ እተውፋሪ ጠመተኒ ኣነ ድማ ጠመትክዎ ድሕሪኡ ጃክ ምንም ነጋዳይ ኣይትመስልን ኢኻ በለኒ ኣነ ድማ ንሕና ኸልቴና ማለትካ ድዩ በልክዎ ንሱ ብቐልደይ ሰሓቐ ሽዑ እንታይ ኮይኑ ትፈልጥ ዶ እተውፋሪ እሺ ኢልኒ ስለምንታይ ኣብ መገዲ እግዚአብሔር ቀዲምና ከም ዝኸደ ኣኣምን ስለ ዝነበርኩ ሓደ ግዜ ዝያዳ ምድላው ዘይኮነስ ዝያዳ ጸሎት ይዘልየካ ሕጂ እንታይ ተሓስብ ከም ዘለኻ እፈልጥ እየ ጃክ ስራሕ ይበዝሓኒ ክጽሊ ግዜ ይብለኝ ንእግዚአብሔር ግዜ ይብለኝ ኢልካ ተሓስብ ትብሉ ሓደ ነገር ክነግረካ ዝያዳ ዕውት ምስ ትኸውን ዝያዳ እግዚአብሔር የድልየካ ድኻ ኮይንካ ኣምላኸይ መግቢ ሃበኒ ኢልካ ምጽላይ ቀሊል እዩ ሃብታም ምስ ኮንካ ግን ኣምላኸይ ሃብቲ ኣብ ምሕላው ስራሕ ይበዝሐኒ ኣሎ ኢኻ ትብል
መጽሐፍ ቅዱስ ሰብ ንኹሉ ዓለም ረቢሑ ግን ነፍሱን ተጥፈአ እንታይ ይጠቅም ይብል። ጉልበትካን ሓሳብካን ክእለትካን ንኸተግልግለሉ ዶ እምበር ክትምካሓሉ ዝተዋህበካ ኣይኮነን። ውህብተኻ ብመንገዲ እግዚአብሔር ምስ ትጥቀመሉ ድማ ንሱ ከባዝሖ እዩ። ክእለት ዝተዋህበካ ገንዘብ ክትገብሮ ጥራይ ኣይኮነን። ለውጥ ንኸተምጽኡ ክእለት ዝተዋህበካ ንእግዚአብሔር ኣቐድም፣ ንሱ ድማ ከመይ ጌርካ ከም ትገብሮ ኸርእየካ እዩ። እስከ ብዛዕባ ፍቕሪ ድማ ንዛረብ። ሕጂ ንወዲ ወይ ንጓል መጻምድቲ ንምርካብ ኣምላኸይ ነዊሕ ሃብታምን ቅዱስን ዝኾን ሰብ ስደደለይ ኢልካ ጸሎት ትገብር ከም ትህሉ እፈልጥ እየ። ግና ኸሓተካ ቅድሚ ሓደ ሰብ ንምምርዓው ምምናይካ ዲኻ ንእግዚአብሔር ሓቲትካ ወይስ ኣብ ሶሻል ሚድያ ጥራይ ምስ ረኣኻ ኢኻ ሓቲትካ? ምኽንያቱ ፊልተር ክሕሱ ይኽእል እዩ፣ እግዚአብሔር ግን ኮታ ይሕስን እዩ። ቅድሚ ምፍቃርካ ጸሊ፣ ቅድሚ ምምርዓውካ ድማ ብዝያዳ ጸሊ። ምኽንያቱ ጌጋ ርክብ ንጽሑፍትኻ ኸባላሽዎ ይኽእል። ቁኑዕን ብእግዚአብሔርን ዝምራሕ ርክብ ድማ ንዕላማኻ ከባዝሖ ይኽእል እዩ። ነዚ ብጥንቃቐ ስምዓኒ። ኣብ ቢዝነስ ሰባት ስትራቴጂ ይፈትው እዮም። ጃክ እቲ ዝበለጸ ስትራቴጂ እንታይ እዩ ኢሎም ዝሓትንውን ውሑዳት ኣይኮኑን። ሓደ ግዜ ግን እቲ ዝበለጸ ስትራቴጂ ተኣዛዝነት እዩ። እግዚአብሔር ኣብ ውሽጥኻ ኮይኑ ናብቲ ቢዝነስ ኣይትእቶ፣ ነቲ ሰብ ኣይትቆጻጸሮ ወይ ኣብቲ ርእሲ ማል ኣይተዋፍር ይብለካ ይኸውን። ንስኻ ድማ ኣብ ክንዲ ምእዛዝ ግን ኣምላኸይ እቲ ሓበሬታ እቲ ሃዋህው ጽቡቕ እዩ ዝመስል ትብል። ንሱ ንስኻ ዘይትሪኦ ከም ዝርኢ ኣይተገንዘብካን ዘለኻ ማለት እዩ። ወላ ትርጉም ዘይህብ መሲሉ እንዳተሰምዐካ ምስ ትእዘዝ ካብ ሓደጋ ክድሕን ኢኻ። ብዙሓት ሰባት ዝወድቁ ጻዕሪ ስለ ዝጎደሎም ዘይኮነስ ነቲ ናይ ውሽጢ ድምፂ ሕሾኽታ ስለ ዘይሰምዑ እዩ። ገለ ሰባት ንእግዚአብሔር ዝዝክርዎ ህፁፅ ሓደጋ ምስ ዘጋጥሞም ጥራይ እዩ። ልክዕ ከም ምልውዋጥ ጎማ ማለት እዩ። ኣብ ህይወቶም ተጉላ ጎማ እንክነፍስ ኣምላኸይ በጀኻ ሓግዘኒ ብሎ ብድሕሪ ህይወት ጥጡሕ ክኸውን ከሎ ግን ሙስኡ ይዛረቡን። ክነግረካ ዶ እግዚአብሔር እቲ መጨረሻ እቲ ጥቀመሉ ኣማራፂ ዘይኮነስ ንስኡ ተቐዳማይ ምላሽካ ክኸውን ይግባእ። ሓደ ነገር ስለ ዘድልየካ ጥራይ ዘይኮነስ ስለ ተፍቅሮ ንሱ እውን ስለ ዘፍቅረካ ኩሉ መዓልቲ ንዕኡ ተዛረቦ። ገለ ሰባት ንእግዚአብሔር እንተኣቓዲመ ፈጺመ ኣይወድቕን እየ ኢሎም ይሓስቡ። እዚ ሓቂ ኣይኮነን። ኣብቲ ገብሮ ንእግዚአብሔር ኣቐዲምካ እውን ብድሆታት ከጋጥሙኻ እዮም። ግን እቲ ፍልልይ እዚ እዩ፣ ፈጺምካ በይንኻ ኣይክትከውንን ኢኻ። እግዚአብሔር ምስኻ ክጓዓዝ እዩ፣ ሓይሊ ክህበካ እዩ። ንቓንዛኻ ናብ ሓይሊ፣ ንፈተናታትካ ናብ ምስክርነት፣ ንቑስልኻ ድማ ናብ ዓወት ክቕይረ እዩ። ኣነ ፈለማ ምስ ወደቕኩ በኽየ ነይረ። ካልኣይ ግዜ ምስ ወደቕኩ ድማ ገዛእ ርእሰይ ተጠራጠርኩ። ሳልሳይ ግዜ ምስ ወደቕኩ ግና ኣምላኸይ እንታይ ክትምህረኒ ኢኻ ትደሊ ዘለኻ በልኩ። ሽዕየ ድማ ክዓቢ ጀመርኩ። ወለዶይ ሓሳበይ በዚ ክውድእ ኩሉ መዓልቲ ንእግዚአብሔር ግዜ መድብ። ንኣኼባታት፣ ንስፖርት፣ ናይ ስራሕ ግዜታን ንዓወትን ግዜ ክትምድብ ትኽእል እንተደኣ ኮይንካ ንእግዚአብሔር እውን ግዜ ክትምድብ ትኽእል ኢኻ። ምናልባት እዚኦም ኩሎም ነገራት ግዚያዊ እዮም፣ እግዚአብሔር ጥራይ እዩ ዘለዓለማዊ። ንእግዚአብሔር ከተቐድም ከለኻ ጥበብ፣ ሰላም፣ ንጹህ ኣእምሮ፣ ጽላል፣ ሞገስ ትረክብ። ዓለም ወላ እንተተቃወመትካ መሰረትካ ዱልዱል ስለ ዝኾነ ኣይክተወድቕን ኢኻ። ስለዚ ሎሚ ዝዕዮ ኽበካ ስራሕካ ቅድሚ ምጅማርካ ኣብ ህይወትካ ዝቕጽል ስጉምቲ ቅድሚ ምውሳድካ ንነብስኻ ንእግዚአብሔር ኣቐዲሞ የደልካ ሕተታ። እግዚአብሔር ንህይወትካ ንትምኒትካን ንጽሑፍትኻን ይባርኽ። ንእግዚአብሔር ኣቐድም፣ ኩሉ ካልእ ዝተረፈ ድማ ባዕሉ ክስተኻኸል እዩ። ሕጂ ተበገስ የቐኒየለይ ጃክማየ ሓንቲ ዓባይ ወርሒ ብዙሓት ከዋኽብቲ ጽረናይ ጸላም መብራት ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ
حد جزيت سلام دبنا يشفنهم يتارات روخا يلون قد تبلوم والتانا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نابانا حانت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرف التورات ورحن كواخبتن فرحتناي سورا نايزاز بادمت مريت متشوتي إريترا والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم مبراتي والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم مبراتي